ዕዙዝ ሰላምታና ተቐበሉ ተኸታተልቲ ኤሪትሪያን ሚድያ ኔትወርክ። ኣብዚ ሰዓት እዚ ኣብ ኣስመራ ከባቢ ኣኽርያ ኢና ንርከብ ዘሎና። ብከባቢ እንዳ ጋብር ዝፍለጥ ኣብ ኣኽርያ፣ ከምኡ እውን ብገዛ ዑበል ኣብ ዝፍለጥ እንዳ ኣቶ ተስፋጋብር እስጢፋኖስ ኢና ንርከብ ዘሎና። እዞም ስድራ ቤት ከምዚ ትርእይዎም ዘለኹም ብኣቶ ተስፋጋብር እስጢፋኖስ ጀሚሩ። ኣቶ ተስፋጋብር ዓይነ ስውር እዮም። ዘርእሰናይ ውላዶም ከምኡ ዓይነ ስውር እዩ። ደሊና ተስፋጋብር እውን ዓይነ ስውር እያ። እዞም ሰለስተ ኣባላት ስድራ ብርሃን ዓይኒ ተሓሪምዎም ኣብ ከቢድ ናይ ናብራ ጸገም ዝርከቡ ዘለዉ እዮም። ምክትታልኩም ብኣኽብሮት እናዓደምና እምበኣር ምስዞም ኣባላት ስድራ ከነላልየኩም ኢና። ኣነ ተስፋጋብር እስጢፋኖስ እበሃል። እወ። ኣብ ከረን ተወሊደ። እወ። ንጹህ ኩነታተይ ዓይነይ ምስ ሓመምኩ ግን ዳርጋ ነዊሕ ገይረ። ሕጂ ጠንቂ ዓይነ ስውርነት ናትኩም እንታይ እዩ ኣቶ ተስፋጋብር? ባዕሉ እዩ። ወዲ ክንደይ ዓመት ኣቢልኩም ትኾኑ? ወዲ 20 ክኸውን እየ ይብል ኣነ። እወ። ብኸመይ ጀሚርኩም? ባዕሉ። እወ፣ ክጅምረኩም ከሎ እወ፣ ባዕሉ እዩ። በብቑሩብ ድዩ ብሓንሳእ ድዩ? ኖ፣ ኖ። እወ። በብቑሩብ በብቑሩብ እናገበረ እዩ ዓፂኒ። እወ። ካብኡ ተዓፅየ። ሕክምና ትገብሩ ዶ ነይርኩም ኣቶ ተስፋጋብር? እወ፣ እገብር ነይረ። እወ። እኸይድ ነይረ፣ ሕክምና እውን ተርእየ። እወ፣ እንታይ ይብልኹም? እንታይ ኢሎምኹም? ኣይተገልጸልናን ኣሎ ይብሉኒ፣ ኣይተርእየናን፣ ሓንሳብ ደም የብሉን፣ ማይ ዓይኒ የብልካን ይብሉኒ። እወ። ከምዚታት እዩ ነይሩ። ትርእዩ ነይርኩም? ዓይነ ስውር ክትኮኑ ከለኹም መቸም ከቢድ ክኸውን ይኽእል እዩ። ትርኢ ነይርካ፣ እወ። ብርሃን ዓይኒ ክትስእን። እወ። ከመይ ተቐቢልኩሞ? እወ። መቸም ንሽዑ ግዜ ተበሻጭና። እወ። ተበሻጭየ፣ ብዙሕ እውን ሓሪቐ፣ ላዕልን ታሕትን ክብል ኣይከኣልኩን። ተኸኣልኩ ኸዓ ብዘይ ዓይንን ብዘይ ስታይን ተብሎ የብልካን፣ ብዘይ ሓይሊ። እወ። ስለዚ ብዙሕ ኣነ እዚ ንእሱ እዚ ዓይነይ ክጠፍእ ከሎ ብክቱር ሕርቃን ረስኒ ኣጒዱለይ፣ በቃ ሃላውነተይ ከማን እፈልጥ ኣይነበርኩን። ሕጂ ብረስኒ ሃላውነተይ ኣይፈለጥኩን። ድሕሪኡ ግብ ኢሉ። ንንግሆ እንተተሳእኩ ዓይኒ ግብ ኢሉ። ከመይ ቀጸለ ህይወትኩም ድሕሪኡ? ድሕሪኡ ህይወተይ ኣነ ከምኡ ኮይነ ከለኹ ልክዕ ኣብ ገዛ ትሕዝቶ ኣይነበረን። ኣበይ ነይሩ እቲ ገዛ? እቲ መነባብሮኹም ኣበይ ኣብ ነይሩ? ከረን ከለኹ ከረን፣ ማለት እዩ። እወ። ከረን እየ ሕጂ ዝዛረበካ ዘለኹ። እወ። ሕጂሲ ቆልዑ እውን ወሊደ ነይረ። ምስ ወለድኩ ሓደ ሽዱሽተ ቆልዓ መይቶምኒ። ኣብ ዓመትን፣ ገሊኦም ኣብ ዓመት፣ ገሊኦም ኣብ ፍርቂ ዓመት። ስለዚ ብዙሕ ጸገማት የሕሊፍና። ሕጂሲ ሽዱሽተ ደቅኹም ኣብ ግዜ ቁልዕነቶም ድዮም? እወ፣ እወ፣ ኣብ ቁልዕነቶም እዮም። ደቂ ዓመት፣ ደቂ 2 ዓመት ምስ በጽሑ እዮም ዝኸዱ ነይሮም፣ ዝሞቱ። ስለዚ እቲ ጠንቅስ ንሕና ክንፈልጦ ኣይከኣልናን። እቲ ማውቶም። ኣማውቶምሲ ክንፈልጦ ኣይከኣልናን። ኣብ ክንደይ ዕድመ ከለዉ እዮም? ይሓሙ ድዮም? ከመይ እቲ ኩነታት? ይሓሙ፣ ዋላ ዝኾነ ነገር ምሕማም ይሓሙ እዮም። እወ። ሓሚሞም ኢልና እዮም ሕክምና ንወስዶም። ጥዕዮም ኢልና ንሓቕፎም። ከምዚታት እዩ እቲ ጉዳይሲ። እወ። እቲ ጠንቂ ናቱ ዋላ ሓንቲ ክፍለጥ ኣይተኻእለን። ናይ ዓይኒ ጸገም ገለ ነይርዎም ዶ? ኣይነበሮም። ቆልዑ? ይርእዩ ነይሮም እወ፣ ኩሎም? እወ፣ ይርእዩ እዮም። ኣብ ከክንደይ ይኸውን እቲ ምትዕብባዮም? ኣብ ዓመት፣ ኣብ ዓመትን 6 ወርሕን ኣብ 2 ዓመት እዮም ዝኸዱ ነይሮም። እቲ ሞቶም። ቁሩብ ኣብቲ ናትኩም ሕጂ እቲ ሓደ ቆልዓ እወ። ከም ስርዓት ፍሑኽ ኢሉስ እግሪ ተኺሉ እዩ ነይሩ። እቲ ዝነኣሰ። እግሪ ተኺሉ ነይሩ። እወ። እቶም ብድሕሪኡ ዝውለዱ ግን ኣብ ዓመትን ኣብ ሽዱሽተ ወርሕን ገለመለ እዮም ዝኸዱ ነይሮም። እግሪ ኣብ ምትካሎም እዮም እወ፣ ዝዓርፉ ዘለዉ፣ እወ፣ ዝሞቱ እወ፣ ዘለዉ እወ፣ እዞም ቆልዑ እዚኦም። እወ። ከመይ ነይሩ እቲ ጾታኦም እስኪ? ክንደይ ኣዋልድ፣ ክንደይ ተባዕትዮ እዮም ነይሮም? ክልተ ኣዋልድ እየን። እወ። ካልኦት ኣወዳት እዮም። በቃ እዚ እዩ ሞቶ። እቲ ጠንቂ እንታይ ይብልኹም ሓካይም? እንታይ ቁሩብ እንታይ ሽዱሽተ ቆልዑ ክሞቱ ሲ፣ ዘዝተወልዱ ቆልዑ እዮም ዝሞቱ ዘለዉ። እዋ፣ እዋ። እቲ ምልክታቶም፣ እቲ ሕማሞም እንታይ ምልክት? ሓደ ዓይነት ድዩ? ምልክት ሲ፣ ዝረአ ምልክት የብሎምን እዩ። እንታይ እቲ ምልክት ሲ፣ እዚ ርኢና ምልክት ኣለዎ ክንብል ኣይተኻእለን። ረስኒ ድዩ ዝገብረሎም? እወ። ውፅኣት ድዩ? እወ። ከመይ እዩ? ቁሩብ እስኪ ኣቶ ተስፋ ሓንሳብ፣ ገብረ። እወ፣ እወ። ረስኒ ይገብረሎም። ውፅኣት እውን ይገብረሎም። ገሊኦም ውፅኣት ይገብረሎም፣ ገሊኦም ረስኒ ይገብረሎም። እንታይ ይብሉ ቁሩብ ሓካይም? ንኣብነት ቀዳማይ ቆልዓ ሞይቱ ኣሎ፣ እወ። ካልኣይ እውን ስዒቡ ኣሎ ንበል። ኣብቲ ሳልሳይ፣ ኣብቲ ራብዓይ፣ ሓምሻይ፣ እወ። ሻዱሻይ ክበጽሕ ከሎ፣ ምኽሪ ሓካይም ቁሩብ እንታይ ይብልኹም ነይሮም? ምኽሪ ሓካይም እወ። እስኪ ጸባ፣ እዚ ጸባ ናይ ጤል ፈትኖም ኢሎምኒ። እምበር ኣይትውለዱ ገለ ከብሉ ላ፣ ላ፣ ኣይበሉንን፣ እ? ኣይበሉን። ውላድ ደው ተተብሉ። ኣይበሉንን። እቲ ጠንቁ ኣይፍለጥን። እወ። ኣብቲ ወለዶ ምናልባት ኣብቲ ጡብ ናይ ኣዲኦም ከይኸውን። እዞም ቆልዑ እዚኦም ሲ፣ እዚ ስሊላክ ዲኻ ትብሎ እዚ ስታይል? ሰሪላክ፣ እወ። እወ፣ እወ። ብኡ ጌርካ ፈትኖም ኢሎም፣ ብኡ ገይረ ፈትኖም ነይረ። ንዕኡ ነቲ ስሊላክ ከማን ሕደጎ ኢሎምኒ ከምቲ ናይ ኣዲኦም። እወ። ሓዲገዮ ጸባ ጤል ኢሎም፣ ብጸባ ጤል ይፍትኖም ነይረ። ስለዚ ሕጂ እዚ ቆልዓ ሕጂ ዘሎ ኣሎ ዝብለካ ዘለኹ። ኣሃ፣ ስለዚ ሸውዓተ ቆልዑ ኢኻ ወሊድካ ነይርካ? እዋ። ኣብቲ ቅድም? እዋ። እቶም ሽዱሽተ ኣብ ግዜ ቆልዕነቶም ዓሪፎም፣ እቲ ሓደ እዋ። ግን፣ ሕጂ ኣሎ። ኣሎ። ኣሎ ሕጂ እውን? እዋ። ኣሃ። እዋ። ኣሃ። እታ ኣዲኦም ከ ከመይ ኮነት? ኣዲኦም፣ ትነብር ነይራ፣ ኣብ መንጎ ሓሚማ ሜታ። ጓሂ እውን ክህሉ እዩ። ጓሂ ኣለዋ። እ? እወ ኣለዋ ጓሂ። ከቢድ ነገር እዩ። እዋ። ብሓቂ ጉህያ ገይዛ ንሳስ። መዓስ ዓሪፈን? 5 ዓመት እያ። 5 ዓመት? እዋ፣ ሕጂ እያ። ኣሃ። ድሕሪኡ ናብ ወይዘሮ ፍረወይኒ ፍረወይኒ። ኢኹም እዋ፣ እቲኹም። እዋ፣ እዋ። ሕራይ። እሞ ቅድሚ ናብ ወይዘሮ ፍረወይኒ እስከ ናብ እዚኦም ክልተ ካባኽን ዝተወልዱ እዮም። እዋ። ዘርእሰናይን ደሊናን። ደሊናን፣ እዋ። ሕራይ በል እስኪ፣ ዘርእሰናይ። ዘርእሰናይ ከ ክትውለድ ከለኻ ዲኻ? እስኪ ብዛዕባኡ፣ ኣቶ ተስፋ ገብር እስከ ሕራይ። ድሓር ናቱኻ ክንውስኽ። እዋ፣ ሕራይ። ዘርእሰናይ ጽቡቕ ተወሊዱ። እወ። ይርኢ። እወ። እወ። ጽቡቕ እውን ይኸይድ ነይሩ። እግሪ ተኺሉ። እወ። እ? ምስዞም መሳትኡ ኩዕሶ እውን ይጻወት ነይሩ። እወ። ኣብዚ ቆለውዕ፣ ምስዞም ቆለውዕ። እወ። ሕጂ ኣብ መንጎ እቲ ጸገም ኣዲኡ እውን ኣብዚ ነይራ። ኣነ ሕጂ ላዕሊ ታሕቲ የብል ነይረ። እወ። ምኽንያቱ መኾስተር፣ መሽረፈት፣ ጀበና፣ ገለመለ ኣምጽእ ነይረ ኣነ። እወ። ካብ ከረን። ሕጂ እዚ ቆልዓ ኣዲኡ ኣብዚ ነይራ፣ እቲ ጸገማት ጽቡቕ ገይራ ኣዲኣ ትፈልጦ፣ ከመይ ከም ዘጓነፋ። ድሓሪ እዚ ልዕለለይ፣ እዚ ምጻለይ ምስ በለቶ ከምጽእ ኣይከኣለን፣ ቆልዓ ዓይኑ ተሓሚሙ። ድሓሪ ኣነ ምስ መጻኹ ከምዚ ኮይኑ ቆልዓ ዓይኑ ሓሚሙ ተባሂሉ። ንሳ እውን ኣዲኦም ሰንቢዳ። እወ። እዋ፣ እንታይ ኮይኑ፣ እንታይ ረኺብዎ ኢልና ካብዚ ንሕክምና ንወስዶ። እወ። ወዲ ክንደይ ዓመት ኣቢሉ ነይሩ? 4 ዓመቱ። 4 ዓመቱ። እወ። ገና ቆልዓ እዩ። እወ። ህጻን እዩ ነይሩ። እወ። ኣብ መጨረሽቱ ኸዓ እዚ ቆልዓ ክብል ክብል ግብ ኢሉ። ድሓረይ ጸኒሕና ጸኒሕና እውን ኣይሓደግናዮን። ብዙሕ ሕማም ስታይ ነይርዎ፣ ይሓምም ነይሩ። ሮታ ንወስዶ። ሓንቲ ኣብዚኣ ሰሙን እንድሕር ወጺኡ፣ ሰሙን ኣብዚኣ ገብር፣ ወርሒ ኸኣ ሮታ ገብር ሕክምና። ቆልዓ ከሎ። እወ። ብኡ ኢና እወ። ሕጂ ከምዚ ኮይኑ ምስ እወ። ቆልዓ ኣብ ሮታ እናመላለስና፣ እናመላለስና፣ ድሕሪ ክንደይ ሽዑ ኣብ መጥባሕቲ ኣትዩ። ሓንቲ ዓይኑ። ሓንቲ ዓይኑ። እወ። እወ። እታ ካልኣይቲ እውን ክገብረሉ እየ ኢሉ። እወ። ኢሉና ነይሩ። ሕጂ እታ ሓንቲ ነጂሓ መቸም ርእያ። ካብኡ ሽዑ ኣብዚ ኣምጺናዮ። ከምዚኣ ምስ መጸ ኸኣ ምስዚኦም ቆለውዕ ከይዱ፣ ጌም ወዲ ጌም እናረኣየ ይጻወት ነይሩ። ደሓር፣ መኣስ እዩ ጥሪሹ ጠሊምዎ ማለት እዩ? 16። 16፣ እዋ። እምበር ቅድሚኡ ትርኢ ነይርካ? እዋ። ብሓንቲ ዓይኑ። ብሓንቲ ዓይኑ። የማነይቲ ጸጋመይቲ? እዚኣ የማነይቲ። እወ። ኦፐሬሽን መጥባሕቲ ጌርካ። እወ። ጠቒሙካ ዶ ቁሩብ? እንታይ ሓጊዙካ እቲ መጥባሕቲ? እወ። ዓመትን ገለን ኣካይዱካ እንድዩ። መጥባሕቲ እወ። ወዲ 6 ዓመት ከለኹ እንድየ ገይረ። እወ። ወዲ 6 ዓመት ከለኹ መጥባሕቲ ምስ ገበርኩ፣ ክሳብ ወዲ 13 ዓመት ይርኢ ነይረ እየ። እወ። በታ የማነይቲ ማለት እዩ። እወ። በዛ የማነይቲ ይርኢ ነይረ፣ 2016 ወዲ 13 ዓመት እንከለኹ፣ እወ። እታ ሓንቲ ጠፊኣ ማለት እዩ። በታ ሓንቲ ተሳሒባ። በየናይቲ በዛ ጸጋመይቲ የማነይቲ? እታ የማነይቲስ ብጸጋመይቲ ተሳሒባ እወ፣ ማለት እዩ። እወ፣ እወ፣ እወ። ሽዑ፣ 2016 ምስ ናብ ዶክተር ገነት ከይደ፣ ዶክተር ገነት ሪኣትኒ ነይራ። ሽዑ በቃ። ከመይ ቀጸለ ህይወትካ ሽዑ ዓይነ ስውር ኮይንካ? ቅድሚኡ ብኣባታ ኣትየ ነይረ እንዴ? እወ። በታ ሓንቲ ዓይነይ ወላ 1000 ግዜ ይርኢ እምበር፣ ክንድትስ ኣይኮነትን። ኣብ ራባታ ኣትየ ነይረ እየ። እወ። ኣብ ራባታ ኣትየ ይመሃር ነይረ እየ። ቀዳማይ ክፍሊ እዩ ጀሚርካ? እወ፣ ቀዳማይ ጀሚረ ነይረ። እወ። ሽዑ ክስታይ ይገብር ጀሚረ። ኣብ ራባታ ቀጺለ ክሳብ ሓምሻይ ክፍሊ ኣብ ራባታ ተማሂረ ካብኡ ወጽየ ማለት እዩ። ምናልባት ኣብ ወጻእስ ምናልባት ገለ ኢሎምኒ ነይሮም። ኣብ ወጻእስ ምናልባት ተባሂለ ነይረ። እወ፣ ተትፍትንዚ ሓዲኡ ምስ ተረኽበ ተባሂለ ነይረ። ኣብ ራባታ ክንደይ ዓመት ተማሂርካ? ኣብ ራባታ ሽዱሽተ፣ ሸውዓተ ዓመት። 7 ዓመት። እወ። ሕራይ እሞ ናብ ደሊና ኸኣ ክንሰግር። ደሊና ንፍዕቲ ተምሃሪት እያ ትመስል ዘላ። ሕራይ ደሊና፣ ንስኺ ኸ ከመይ ነይሩ ኩነታትኪ? እቲ ናይ ምርኣይ ተኽእሎኸ ከመይ እዩ? ትርኢ ነይርኪ ዲኺ ካብ መጀመርያ? እንዴ፣ ኣይዝክሮን እየ። ትርኢ ነይርኪ ዶ? እወ። እ? እወ። ክሳብ ጓል ክንደይ ዓመት ከለኺ ትርኢ ነይርኪ? ኣይዝከረክን? ደሓር ቀዳማይ ክፍሊ ኣብ ኣብርሃ ባህታ። እንዳ ኣብርሃ ባህታ። ሕጂ ከማን ኣዚለ። ቆልዓ እያ ደላ። ኣዚለ ኣብርሃ ባህታ እያ ጀሚረ። ደላ፣ ሕጂ እውን እዋ። ትመሃር ኣላ። ኣብኡ እያ ደላ። ኣብርሃ ባህታ። እዋ። እስከ ብዛዕባኣ ንገራና፣ ምናልባት ቆልዓ ስለ ዝኾነት፣ እስኪ ወይዘሮ ፍረወይኒ፣ ደሊና። ናታ ኩነታት ከ ከመይ እዩ ዝመስል? ደሊና ጓለይ ክትዓውር ከላ ዓይና እወ። ቅድም ዘርእሰናይ እያ ሓሚምኒ። እወ። ዘርእሰናይ ኣብ 4 ዓመቱ እዩ ሓሚምኒ። እወ። ስራሕ በጺሑ ምስ መጻኹ ኣቑሑት በዚ ነይሩሲ ዘርእሰናይ ንዓባ ቀብለኒ ኢለዮ። ጠጠው ኢሉ፣ "ዋይ፣ ኣታ ወዲ እንታይ ኾንካ ኢኻ?" ኢለ ባዕለይ ወሲደ ሰትየ። እወ። መሊሰ ኣብ ሳልሳይ መዓልቲ ዝርኢ ዘሎ ራብዓይ። መሲሉ እኮ። እወ። እወ። ሳልሳይ መዓልቲ ምስ መጻኹ ከዓ ከምኡ ጠጠው ምስ በለ፣ "ማማ፣ ዓይነይ እንድዩ?" ኢሉ ከምዚኣ ገይሩ ሃሰስ ምስ በለ፣ "ውይ፣ ኣይትርእይን ዲኺ?" ኣለኹ። "ኣይርእየክን እየ ዘለኹ ማማ።" ሓፍ ኣቢለ ንሕክምና ጎየ። ጎየ፣ ንዕኡ ክጎየ ክብል ወዲቐ ኣብ መንጎ። ኣብዚኣ እናሃለትካ ሓፂን። ረእያ። ወይ። እወ። ደሓን። ኣብዚኣ ኣላ ረእያ ሓፂን። እወ። እናሃለትካ። እወ። በዚኣ እየ ድኸይድ እግረይ። ንዕኡ ሰንቢደ። እወ። ምስ ሰንበድኩ ሽዑ በቃ ልበይ ጠፊኡኒ፣ እንታይ ደኣ ክገብር እየ፣ እንታይ ደኣ ክገብር እየ ክብል ኣብ መንጎ ከዓ ነዚኣ ነብሰ ጾር ነይረ። እምበኣር ከምኡ ከዓ ከይትኸውን ኢለ ተመላሊሰ ዶክተር ገነትየይ ኣብ ዓመትን 6 ወርሕን ገይራ ነይራ። እወ። እዚኣ ዋላ ሓንቲ ሄረሪት እዩ፣ ናይ ቤተሰብ እዩ። ሕጂ እዚ ውርሻ እዩ ተባሂሉ ዘሎ። እወ። ሕጂ እዚኣ ተኺላ እንዳ ኣብርሃ ባህታ እያ ትመሃር። እዚኣ ኸኣ ኣይብላን። እወ። ሓራይ ኢለ እንዳሰራሕኩ ከለኹ፣ እንዳጽረኹ ከለኹ ንገዛ ይመጽእ፣ መሊሰ ሸተት ኢለ ኸኣ እዛ ሓንቲ እግረይ ከኣ። ዋ። ልበይ ጥፍእ ስውር። እወ፣ ሰንቢድኪ፣ እወ። ቀሊል ነገር ኣይኮነን። ቀሊል ኣይኮነን ሽግር እወ፣ እንዳሕለፍናዮ። እወ። ሕጂ ደኣ ተመስገን ንብሎ። እንታይ እሞ ክገብር? ደሃበካ። እወ። ተመስገን። ኣብዚ ድበጻሕና። እምበር ሽዑ ሕራይ በሊ ግበርላ ኢልና። ጓል 8 ዓመት ምስ ኮነት እንዳ ኣብርሃ ባህታ ወሲድናያ። እወ። ኣብኣ ሕጂ ኣዚለ ጀሚራ፣ ሕጂ ሳልሳይ ክፍሊ በጺሓ ኣላ። ንፍዕቲ ደሊና፣ ሕጂ ብብሬል ትጽሕፊ ኢኺ? እወ። ኣጽኒዕክዮ ብሬል? እወ። ንፍዕቲ። ኩሎም ብሬል እዮም። ጽቡቕ፣ ጽቡቕ። እቲ ናብራ ዝናሃለካ ለዝኸውን ማለት እዩ። ዳሕራይ ኣቦና፣ ኣዴና፣ ሓወቦና፣ ኩሎም እዚኦም ጥዑያት እዮም። ኣብ ደስበለ ኣቕሪበዮም ነይረ ኣነ። ከምዚ ትብሎ ዘለኻ ሄሬሪት ዝበሃል ምሽ ኣሎ? እወ። ንዚኦም ኣምጺእና ንኽልቲኣቶም ኣቦይ ንኣደይን ኣርእየዮም እየ። ኣመርሚርካዮም? እወ። ስለዚ ደሓር እዩ ዝኸውን ዘሎ ካብ ናቶም እወ፣ ሕጂ ነሶም ጥዑያት እዮም። ንዓና ኢና ኣብ መንጎ ንኹለፍ ዘለና። ብኸመይ ትነባበሩ ኣቶ ተስፋጋብር? እስከ ህይወትካ ብኸመይ ትመርሕ? ህይወትካ ምምራሕ ደኣ በበዛ ጽፍርኻ እያ በቃ። ተሸቂጥካ ድዩ እንተ ገለ ገለ። እንታይ ትሰርሕ ነርካ? እስከ ላኻ ገለ ኢልካኒ ነርካ። እወ፣ እዚ ላኻ ሕጂ ካብ ከረን ነስመራ ኣውፅኦ ነይረ። እወ። ሕጂ ነስመራ እናውፃእኩዎ መኾስተር፣ መሽረፈት፣ ጀበና ኣብዚ ዕዳጋ ሓሙስ እንዳ ስላሴ እወ። ኣብኡ ጽቡቕ እሸይጥ ነይረ። ብኸምዚ ደቀይ ይመርሕ። ክሳዕ መኣስ ማለት እዩ? ሕጂ እዚ ኮሮና ምስ መጸ ግን ተዓጽዩ። ኣሃ፣ ምስዚ ዘሎ ኩነታት እወ፣ እወ። እወ። እምበር ኣሎ ሕጂ እውን ተረፍ ኣብዚ ኣሎ ክሻ መሊኡ ኣሎ መኾስተር። ገዚእካ ኢኻ ትሸጦ ነርካ? እወ፣ ካብ ንዮ የምጽኦ። ብምንታይ ትኸይድ ነርካ? እስከ እቲ ምንቅስቓስካ ከመይ ይመስል? ምንቅስቓሰይ በይነይ ይኸይድ ካብዚኣ። ብኣውቶቡስ ጌርካ? እወ። ዝመርሓካ ኣሎ ዶ? ኖ፣ ኖ። ኣብ ንየው እወ። ዓዲ ስለ ዝኾነ፣ ምስ ዝኾነ ክኸይድ ይኽእል እዩ። ሕጂ ኣብዚ ከዓኒ እንተ ደኣ ዝጽግመኒ ኮይኑ ከኣ ፍረወይኒ ተብጽሓኒ። እንዳ ኣውቶቡስ እንተይኮነ ካብ እንዳ ስላሴ እወ። በይነይ ሸይጠ ኣብዚ መጽእ ነይረ። ኢድካስ ኣይሃብካን? ኣይሃብኩን። ስጋብ ሕጂ እውን ኣይህብን እየ። ሕራይ ወይዘሮ ፍረወይኒ ኸ ኣብ ስራሕ ገለ እንታይ ትፍትንዮ ኣሎ? ስራሕ ኣብዚ ናይ ሓሊበት እንደ ነይረ፣ ናይ ጽሬት እየ ነይረ። እወ። ሕጂ ርሒቕኒ ኢለ ከኣ ንዩኒቨርሲቲ መጽየ። ቅድሚ ምስ ኣቶ ኖ፣ ኖ፣ ተስፋጋብር። ምሳይ ከሎ፣ ንሱ ምስ መጸ። እምበር ቅድሚኡ እንታይ ትገብሪ ነይርኪ? ኣብኡ ሓሊበት። ትሰርሒ ነይርኪ? እወ። እወ፣ ክንደይ ዓመት ሰሪሕኪ ብኡ? 9 ዓመት። ጽቡቕ። ድሕሪኡ? ድሕሪኡ ዩኒቨርሲቲ መጽየ። ርሒቕኒ ኢለ እየ። እወ። ካብኡ ኸዓ ሓዳር ገይረ ምስ ተስፋጋብር ክልተ ቆልዑ ተወሊድና። ሕጂ ኸዓ ዩኒቨርሲቲ ኣለና። ናይ ጽሬት። ክሳብ ክንደይ ከቢድ እዩ፣ በዓል ቤትኪ ዓይነ ስዉር? እወ። እዞም ክልተ ቆልዑ ኸዓ ከምኡ ዓይነ ስዉራን እዮም። እወ፣ ከቢድ። ክሳብ ክንደይ እዩ ከቢድ እቲ ህይወት? ከቢድ እዩ፣ ከቢድ። እንታይ እሞ ክግበር? ባዕልኻ ኣቕልለለይ። ኣቕልለለይ። እወ። እንዳልካ እስካዕ ሕጂ ጸኒሕና። እምበር ኣብዚ ገዛ ኸዓ ደሓን እየ። ገዛ ክራይ ከዓኒ ከቢረ ኸዓ እዝገር ሃቦ ከምዚኣ ምስ ሰምዐ። ከቢረ? እወ። እወ። ከቢረ ስዒድ። እወ። ደሓን እስካዕ ትድርሁ ኢለ ኸዓ ገዛ ክራይ ከዓ ሸለል ኢልና ማለት እዩ። ኣብዚኣ ኣላ ኸዓ ዮርዳኖስ ኣመሓዳሪት ከዓ ብዓቕማ ኸዓ ትሕግዘና። ዮርዳኖስ ወልዳይ ድብዋ። እወ። ኣመሓዳሪት ናይዚ ገዛ ዕበል እያ። እወ። እሳ ኸዓ ብዓቕማ ኣጆኺ ደሓነይ ትብለኒ። ከየመስገንክዎም ከይሓልፍ። እወ። ኣብ ትምህርቲ ከመይ እዮም እዞም ደቅኺ? ደሓር ንዖም ክንሓቶም ኢና። እስከ ከመይ እዮም ኣብ ትምህርቲ? ኣብ ትምህርቲ ንፉዓት። እወ። እዚኣ ደሊና ንፍዕቲ። ሰናይ ንፉዕ እዩ። እስካዕ ራብዓይ ኣብ ሳልሳይ ክፍሊ ናይ ሓዞን ነይሩ። ካብ ሳልሳይ ምስ ሓዞ ብልጫ ብልጫ ከምጽእ ጀሚሩ። እወ። ነፊዑ ነይሩ። እወ። ሕጂ ኸዓ ካብኡ ምስ ነፍዐ ኸዓ ብልጫ ሒዙ ኸዓኒ ምስ መጸ ኸዓ ንጎኛ ኸይዱ። ካብ ሓምሻይ ንጎኛ ኸይዱ። እወ። ኣብኣ ኸዓ ዓመት ተማሂሩ ማለት እዩ። ሕጂ ኸዓ በዚ ኮሮና መጺኡ እዚኣ እንሀለ ምሳና። እምበር ንፉዓት እዮም ትምህርቲ። ሕራይ ኣቶ ተስፋጋብር፣ እቲ ጸገም ከምዚ ንሪኦ ዘሎና እዩ። ናትካ ከይኣክል እቶም ክልተ ቆልዑ ኸዓ። እወ። እወ። እወ፣ ክልተ ቆልዑ እዚኦም ከዓ እስከ እንተተበደለና ኢና፣ እዚ ጉዳይ ዝኣተናዮ ጉዳይ እዩ። እወ። በደላ እውን ጽቡቕ እዩ፣ እስከ ክንፍትን ኢልካ ምስ መጻና፣ እዞም ቆልዑ እዚኦም ከዓ ንወልካ ሕጂ ናይ ዓይኒ ጸገም ገይሮም። ኣብ ነንሕድሕዶም ዘለዎም ፍቕሪ፣ ምትሕግጋዝ ከመይ ይመስል እዞም ውሉዳትኩም? ቆልዑና ኣይጸግሙናን እዮም። እወ፣ ጠባዮም ከመይ እዩ? ጠባዮም ጽቡቕ እዩ። እወ። ጽቡቕ እዩ። ኣቦይ ኣደይ ዝብሉ። እወ፣ ኣቦይ ኣደይ። እወ። እንታይ እዚኣ ዋላ ጎዲልዎም ከሎ ከማን ናይታ ገዛ ስለ ዝፈልጥዋ እወ። ኣይሓቱናን እዮም ከማን ብዙሕ። ለባማት ጸቕጢ ኮይኖም። ይገብሩልናን እዮም። ንሕና ግን ጸቕጢ ሓንጎሎም ከይስታይ ከይኾኑ ኢልና ከዓ ንሕና ከይጽለዉ፣ እወ። እወ፣ ከይጽልዎም እናበልና እወ። እቲ ዝደለይዎ ወይ እቲ ዝሓትዎ ነገር ነቕርበሎም ተረኺብና። እወ። ድሕሪ ስኢንና ግን እሳ ሰኣን ይፈልጥዋ እዮም። ጸገም ናይዛ ገዛ ስሪእዋ ኣለዉ። ርእይዋ ስለ ዘለዉ። እወ። ጸገማ ስለ ዝርእይዋ እወ። ክንድቲ ኣየሸግሩናን እዮም ዘለዉ። ክንዛዝም፣ ናይ ብሓቂ ኣኻእሎ ይሃብኩም። ቀሊል ነገር ኣይኮነን። ብፍላይ ከዓ ወይዘሮ ፍረወይኒ ንኩሎም፣ እሞ ከዓ እናሰራሕኪ ኢኺ ትወፂ ኣብ ገዛ ከምኡ ንሳቶም ካብ ውሱን ይኸውን እቲ ሓገዝ ምናልባት። እሞ ከምዚ ትሪኦ ማይ ኣምፅተይለይ ሕጂ እዚኣ ሒዛቶ ትኸይድ፣ ሓደ ሒዝዎ ኸይድ ጀሪካን ገይሩ ምፀለይ። እወ። እግረይ ስለ ዝረኣየኒ እወ። ሽግረይ ማይ የወርደለይ። ቃንዛ ከመይ ኢኸ ሕጂ? ትንቀሳቐሲ ዶ? እኸይድ ቃንዛ ገብረለይ። እወ። እንታይ እሞ ክገብር? እወ፣ ደሓን። ዋላ ሓንቲ ደሓን። ኣማራፂ ኸኣ የለን። ኣራይ። እሞ ምዝዛም ገጽና ኢና። ኣራይ። ምናልባት ነዚ መደብ እዚ ዝከታተሉ ዘለዉ ተኸታተልቲ ኤሪትሪያን ሚድያ ኔትወርክ ክላለዩኹም፣ ደሃይኩም ክገብሩ ዝደልዩ ኣይሰኣኑን እዮም። ብኸመይ ክረኽቡኹም ይኽእሉ? ሞባይል ኣላትኩም ዶ? እወ፣ ኣላትና። ሞባይል ኣላትና። ናይ ማማ 07 እወ። 26 42 85። የቐንየልና ብዝገበርኩምልና፣ ብዝሓተትኩምና፣ ብዘቕረብኩምና ብሓቂ ንኣምላኽ እናመስገንና ኢና። እወ፣ ነዚ ዘለናዮ ሽግር ሪኦም ብሕጂ ድብገሱልና ጥዕና ሃቦም፣ ንድሕግዙ ከዓኒ ዓይኒ ንዓይኒ ከኣ የረኣየና። ጸሎትና ንሳ እያ። ሕጂ ድህቡና ከኣ ድሕግዙና ድብገሱ በዛ ቴሌፎን እዚኣ ድሕግዙና ከኣ ብኣምላኽ ርከብዎ። ነዞም ቆልዓ ከኣ ይርአ። ንዕኦም ጥዕና ሃቦም፣ ንዓና ከኣ ጥዕና ሃበና። ካብዛ ደለናያ ሕማም ከኣ የርህወልና። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም ኩነታት ናይዛ ስድራ ብሓቂ ልብኻ ዝትንክፍ እዩ። ይቃለሱ ኣለዉ። ንዝቃለስ ከዓ ሓገዝ ምብርካት ዝጸንሐ ልምድታትና እዩ። ነዞም ስድራ ቤት እዚኦም በቲ ዝጠቐስዎ ቁጽሪ ሞባይል ብምድዋል ክትረኽብዎምን ከተተባብዕዎምን እናተተስፎና ንሰናበት ኣሎና።